ሓይሊ ቃላትካ ተረዳዮም። ኩሉ ግዜ። ሓይሊ ቃላትካ ተረዳዮም። ኩሉ ግዜ እትዛረቦ ቃላት ብትሕትና ዝመልአ፣ ንሰባት ካብ ውድቀቶም ተስፋ ሂቡ ዘተስእ ደኣ እምበር፣ ተስፍኦም ኣምኪኹ ዘውድቖም ከይከውን፣ መጀመርያ ቅድሚ ምዝራብካ ቃላትካ መርምር። መጀመርያ ቅድሚ ምዝራብካ ሕሰብ። ሓሲብካን መርሚርካን ዘውጻእካዮም ቃላት ይጠቕሙኻ ደኣ እምበር ኣይጎድኡኻን እዮም። ስለዚ ኩሉ ግዜ ቃላትካ መረርትን ሕማቓትን እንተኾይኖም፣ ንወዲ ሰብ ከም ዘውድቕዎ፣ ምቁራትን ጽቡቓትን እንተኾይኖም ከኣ ከም ዘተስእዎ ክትፈልጥ ይግባእ። ኣብቲ ስምዒታዊ ዝኾንካሉ እዋን ዝኾነ ቃል ኣይትዛረብ። ኣብቲ ዝተቖጣዕካሉን ዝሓረቕካሉን ካብቶም ዘቖጥዑኻ ሰባት እልይ በል። ምኽንያቱ ኣብ ግዜ ሕርቃን ቁጥዐኻ ስምዒታዊ ኾንካ ተውጽኦም ቃላት ስለ ዘይትፈልጦም። ቃላት ማዕረ ክንደይ ሓይሊ ከም ዘለዎም ሰባት ከቖጥዑኻ ከለዉ ኢኻ ትፈልጦም። ብዝተዛረቡኻ ዘረባ ከይደቀስካ ምስ ሓደርካ'ዩ ዝርድኣካ። ስለዚ እቲ ንስኻ ተውጽኦ ቃላት እውን ንኻልኦት ከምኡ ስለ ዝኾነ ቃላትካ ተጠንቀቐሎም። መጽሓፍ ቅዱስ ብዛዕባ እዚ ክዛረብ ከሎ ከምዚ እዩ ዝብለና፣ ኣዘራርባኹም ኩሉ ሳዕ ብጸጋ ዝመልአ፣ ብጨው ዝተቓመመ ይኹን። ቆላስያ ምዕራፍ 4 ፍቕዲ 6። እዚ ቃል እዚ ከምቲ ሓንቲ ጸብሒ ብብዙሕ ቀመማት ተቓሚማ፣ መቐረታ ኣዝዩ ጥዑምን ምኡዝን ዝኸውን፣ ክትበልዖ ከለኻ እውን ደስ ዝብለካ፣ ዝተቓመመ ቃላት እውን ንውሽጣዊ መንፈስ ምግቢ እዩ። እቲ ንሰማዕቱ ንበረኸት ዝኸውን፣ ከከም ዘድልዮም ከኣ ክሃንጽ ዝኽእል ሰናይ ዘረባ ደኣ ተዛረቡ እምበር፣ ዘይጠቅም ዘረባስ ካብ ኣፍኩም ኣይውጻእ። ኤፌሶን ምዕራፍ 4 ፍቕዲ 29። ኣብዚ እውን ካብ ብጸርፍን ሕማቕ ቃላትን ነቲ ምስ ተስፍኡ ዝነበረ ሰብ ተስፍኡ የህዲምካ፣ ተስፋ ከም ዝቖርጽ፣ ሓጎሱ መንጢልካ ሓዘን ትህቦ፣ ብጥዑም ቃላት ተስፋ ቆሪጹ ዝነበረ ሰብ ተስፋ ከተስንቖ፣ ሓዘን ገጢምዎ ዝነበረ ብልስሉስ ቃላት ሓዘኑ ኣረሲዕኻ ሓጎስ ክትህቦ'ዩ ዘለካ። እቲ ኣፉን መልሓሱን ዝሕሉ ሰብ ካብ ጸበባ ይድሕን። ምሳሌ ምዕራፍ 21 ፍቕዲ 23። እዚ ቃል እዚ ድማ ዝሓዘነ ሰብ ክሕጎስ፣ ተስፋ ዝሰኣነ ሰብ ተስፋ ክትህብ ዘይትኽእል እንተኾንካ፣ ካብ ሕማቕ ቃል ምዝራብ ንሰባት ጎዲእኻ ንባዕልኻ ትጉዳእ፣ ኣብ ሽግርን ጸበባን መከራን ትኣቱ። ኣፍካን መልሓስካን ኣኪብካ ስቕ ምባል ተመራጺ እዩ። ቃላትካ ልዕሊ እቲ ጉልበትካ'ዩ ሓይሊ ዘለዎም። ንሓደ ወዲ ሰብ ጉልበትካ ተጠቂምካ ርእሱ ፈጊእኻ ከተቑስሎ ትኽእል ኢኻ። እቲ ቁስሊ ግን ንግዚኡ ኣቐንዝዩ ዝገድፎ። ብመሪር ቃላት ተጠቂምካ ውሽጡ ክትጎድኦ ከለኻ ግን ዘይሃስስ፣ ዘይሓዊ ቁስሊ ኢኻ ትገድፈሉ ዘለኻ። ስለዚ ቃላትካ ማዕረ ክንደይ ሓይሊ ከም ዘለዎም ምዃኖም ፈሊጥካ፣ ቃላትካ ቅድሚ ምስንዳውካ ሕሰብ። ቅድሚ ምዝራብካ ጎዳእቲ ድዮም ጠቐምቲ መርምሮም። ጸሓፊ ፊሊ ወዲ ባርጁ።